ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ክራይቶሪየም ዶፊነ ሓሙስ 12 ሰነ ብሓሙሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 183 ኪሎ ሜተር ዝርሕቐታ ውድድር እዮም ሸፊኖም። ኣብዛ ብቕጽበታ ውድድር ዓባይ ጉጅለ መዛዘሚ ዝገበረት መድረኽ ድማ ብሪጣንያዊ ኣባል እስራኤል ፕሪምየር ቴክ ጃክ ስቲዋርት ንውድድሩ ብ4 ሰዓትን 3 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ኣባል ኢኒዮስ ኣክሰል ላውረንስን ኖርዌጃዊ ኣባል ኡኖ ኤክስፕሮ ሰረን ዋረንስ ጆልድን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኣብዛ ውድድር ኣባል ኣስታና ኤርትራዊ ሄኖክ ሙሉብርሃን ካብ ዕዉት ግዜ ከየጥፈ መበል 13 ተርታ ብምሓዝ ደሚቑ ወጺኡ። ኣባል ትሬክ ኣማኑኤል ገብረ እግዚኣብሄር ድማ ብ7 ደቂቕን 16 ካልኢትን ድሒሩ መበል 119 ተርታ ሒዙ ሕንጻጽ ረጊጹ። በዚ መሰረት ቤልጅማዊ ሬሚኮ ኤቨኖፐል ብ18 ሰዓትን 34 ደቂቕን 54 ካልኢትን መሪሕነት ዶፊነ ዓቂቡ ወጺኡ። ጀርመናዊ ኣባል ሬድ ቡል ቦራ ፍሎሪያን ሊፖቪትስ ብ4 ካልኢታት ድሒሩ ይስዕቦ። እስጳኛዊ ኢቫን ሮሚዮ ብ9 ካልኢታት ድሒሩ ሳልሳይ፣ ማቲው ቫንደር ፖል ብ14 ካልኢት ድሒሩ ራብዓይ፣ ዴንማርካዊ ዮናስ ቪንጌጋርድ ብ16 ካልኢታት ድሒሩ ሓምሻይ፣ ታደይ ፖጋቻር ብ38 ካልኢታት ድሒሩ ሻውዓይ፣ ሄኖክ ሙሉብርሃን ብ8 ደቂቕን 49 ካልኢትን ድሒሩ መበል 83፣ ኣማኑኤል ገብረ እግዚኣብሄር ብ27 ደቂቕን 54 ካልኢትን ድሒሩ መበል 134 ተርታ ሒዙ ኣሎ። ብነጥቢ ማቲው ቫንደር ፖል ብ61 ነጥቢ ቀዳማይ፣ ዕዉት መድረኽ ጄክ ስቲዋርት ብ41 ነጥቢ ካልኣይ፣ ኢጣልያዊ ጆናታን ሚላን ብተመሳሳሊ 41 ነጥቢ ሳልሳይ፣ ታደይ ፖጋቻር ብ39 ነጥቢ ራብዓይ፣ ሬሜኮ ኤቨኖፐል ብ37 ነጥቢ ሓምሻይ፣ ዮናስ ቪንጌጋርድ ብ34 ነጥቢ ሻውዓይ ተርታ ሒዙ ኣሎ። ፈረንሳዊ ኣባል ኮፊድስ ፖል ኦርሶሊን ማልያ ኣንበሳ ዓቐብ ዓቂቡ ክወጽእ እንከሎ፣ ሬሜኮ ኤቨኖፐል ድማ መሪሕነት ብሉጽ መንእሰይ ዓቂብዋ። ብጋንታ ሆላንዳዊ ቲም ቪዝማ ቀዳመይቲ ኮይና ትቕጽል ኣላ። ክራይቶሪየም ዶፊነ ዓርቢ 13 ሰነ ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 126.7 ኪሎ ሜተር ዝርሕቐታ ውድድር ከካይዱ እዮም። ሻምፒዮን ኤርትራ ናይ ዝሓለፉ ክልተ ዓመታት ቅሳነት ወልደሚካኤል ምስ ናይ UCI ጋንታ ብምዃን ካብ 13 ክሳብ 15 ሰነ ኣብ ፈረንሳ ኣብ ዝካየድ ዙር ፈሚኒን ኢንተርናሽናል ክትጽመድ እያ። ኣብ መወዳእታ ናይዚ ወርሒ ናይ ዝሓለፉ ክልተ ዓመታት ክብራ ንምዕቃብ ኣብ ሻምፒዮን ኤርትራ ትሳተፍ ቅሳነት ወልደሚካኤል ኣብዞም ሰለስተ መድረኻት ብድምር 375 ኪሎ ሜተር ክትሽፍን እያ። ቅሳነት ካብ 20 ሚያዝያ ናይዚ ዓመት ምስ ናይ UCI ጋንታ ክትጥርነፍ ንደሓር ድሮ 11 ውድድራት ኣካይዳ ኣላ። ጽቡቕ ዕድል ንቅሳነት ወልደሚካኤል። ማንቸስተር ዩናይትድ ንብራዚላዊ ማቲያስ ኩንያ ካብ ወልቭስ ከም ዘፈረመቶ ብወግዒ ኣፍሊጣ። ዩናይትድ ንኩንያ ብክለብ ወልቭስ ተለጢፉሉ ንዝነበረ 62.5 ሚልዮን ፓውንድ መልቀቂ ዋግኡ ኣክቲቬ ድሕሪ ምግባራ ፌርምኡ ክትረክብ ቀጠልያ መብራህቲ ረኺባ። ኩንያ ናይ ቪዛ ናይ ሕክምና መርመራ ኩነታት ድሕሪ ምዝዛሙ ድማ ከም ተጻዋታይ ማንቸስተር ዩናይትድ ብወግዒ ተላልዩ ኣሎ። ኩንያ ንዝቕጽሉ ሓሙሽተ ዓመታት ምስ ተወሳኺ ሓደ ዓመት ናይ ምንዋሕ ኣማራጺ ኣብ ዩናይትድ ክጻወት ኣብ ስምምዕ ምብጽሑ ዝዝከር እዩ። ኩንያ ናብ ማንቸስተር ዩናይትድ ምጽንባሩ ናይ ግዜ ህጻነት ሕልሙ ከም ዘሳኽዐ ድማ ኣብቲ ኣጋጣሚ ገሊጹ ኣሎ። ኩንያ ኣብ መግለጺኡ፣ ተጻዋታይ ማንቸስተር ዩናይትድ ክኸውን ምብቅዐይ ንስምዒታተይ ዝገልጹ ቃላት ክጥቀም ይኸብደኒ እዩ። ኣብ ብራዚል ኣብ ግዜ ቁልዕነተይ ኣብ ናይ ዓባየይ ገዛ ኮይነ ግጥማት ፕሪምየር ሊግ እንግሊዝ ኣብ ቴሌቪዥን ኣብ ዝዕዘበሉ ዝነበርኩ እዋን ዩናይትድ እታ ዝፈትዋ እንግሊዛዊት ክለብ እያ ነይራ። ማልያ ክለብስ ድማ ሕልሚ ነይሩኒ። ነዚ ሕልሚ ጋህዲ ንምግባር ኣብ ጎነይ ንዝነበሩ ስድራ ቤተይን ካልኦትን ከመስግን ይፈቱ ክብል ገሊጹ። ኩንያ ኣብ 2023 ካብ ኣትለቲኮ ማድሪድ ናብ ወልቭስ ካብ ዝጽንበር ንደሓር ኣብ ዘካየዶም 76 ግጥማት 31 ሸቶ ምምዝጋቡ ይፍለጥ። ኣብ ወርሒ ጥሪ ናይዚ ዓመት ካብ ኣስቶን ቪላ ናብ ኣልነስር ዝተጸንበረ ኮሎምቢያዊ ጆሃን ዱራን ኣብ ስዑድ ዓረብ ንኩነተ የእምርኡን ናይ ሜዳ ቁመንኡን ዝጸለወ ውልቃዊ ጉዳያት ኣጋጢምዎ ብምህላው ብልቓሕ ካብታ ጋንታ ክወጽእ ከም ዝኽእል ኣልሪያድያ ዝተባህለት ማዕከን ዜና ሓቢራ። ንኩነታት ዱራን ብቐረባ ዝከታተላ ዘለዋ ክለባት ድማ ነቲ ኣጥቃዓይ ብልቓሕ ንምውሳዱ ንሰናይ ፍቓድ ክለቡ ኣልነስር ይጸበያ ምህላወን ተገሊጹ። ዱራን እግሩ ኣብ ስዑድ ዓረብ ካብ ዘንብር ደሓን ዝኾነ ሸቶ ናይ ምምዝጋብ ሪከርድ እዩ ዘለዎ። ኣብ ዘካየዶም 18 ግጥማት ድማ 12 ሸቶታት ከመዝግብ ክኢሉ እዩ። ይኹን ግን እቲ ኣጋጢሙ ዝበሃል ዘሎ ውልቃዊ ጸገማት ካብ ሜዳ ወጻኢ ምዃኑ እያ ነዚ ዜና ዝዘርግሐት ኣረያድያ ትገልጽ። ዱራን ዝሓለፈ ወርሒ ሚያዝያ ኣብ ሃገሩ ኮሎምቢያ ሄልመት መከላኸሊ ቆቢዕ ከይለበሰ ሞተር ብሽክለታ ክዝውር ኣብ ዓይኒ ካሜራ ድሕሪ ምእታዉ ኣዛራቢ ኣርእስቲ ከፊቱ እዩ። እዚ ተጻዋታይ ብኸምዚኦም ዓይነት ውጽእ ዝበሉ ጠባያ ዝልለ ምዃኑ ቀረብቱ ይገልጹ። ኤሲ ሚላን ክትዝክራ ዘይትመርጽ ድኽምቲ ናይ ውድድር ዓመት ድሕሪ ምሕላፋ፣ ዳሕረዋይ መስመር ምክልኻላ ንምትዕርራይ ንኽልተ ተኸላኸልቲ ኣርሰናል ኣሌክሳንደር ዚንቸንኮን ያኩብ ኪቪዮርን ከም መተካእታ ናይቶም ካብታ ጋንታ ዝፋነዉ ዘለዉ ተኸላኸልታ ደሪባ ናይ ምዕዳግ መደብ ከም ዘለዋ ላጋዜጣ ዴላ ስፖርት ሓቢራ። ኣብ ጉዳይ ዚንቸንኮ ብዝምልከት ወከልቲ ክልቲአን ክለባት ዝሓለፈ ሰሙን ኣብ ከተማ ለንደን ተራኺቦም ብዛዕባ እቲ መስርሓት ዘትዮም እዮም። መደባት ሚላን ዚንቸንኮ ከም መተካእታ እቲ ናብ ኣትለቲኮ ማድሪድ ገጹ ዘቕንዕ ዘሎ ቲዮ ሄርናንደዝ፣ ንጃኮብ ኪቪዮር ድማ ከም መተካእታ ናይቲ ብባየር ለቨርኩሰን ዝድለ ዘሎ ማሌክ ታይው ክኾኑላ ብምሕሳብ ደሪባ ክትዕድጎም መደብ ከም ዘለዋ እያ ላጋዜጣ ዴላ ስፖርት ትሕብር። ኣርሰናል ንሆላንዳዊ ተኸላኸላይ ኣያክስ ጃረል ሃቶ ንምፍራም መደብ ከም ዘለዋ ኣብ ዝግለጸሉ ዘሎ ግዜ ድማ ነዞም ክልተ ብኤሲ ሚላን ዝድለዩ ዘለዉ ተጻወትቲ ክትሸጦም ከም እትኽእል ይእመት። ውጽእ ዝበሉ ጠባያ ዝልለ። ሻምፒዮን ሴሪ ኣ ጥልያን ናፖሊ ንቤልጅማዊ ኬቨን ዴ ብሩነ ብነጻ ከም ዘፈረመቶ ብወግዒ ኣፍሊጣ። ማንቸስተር ሲቲ ኣብ ወርሒ ሚያዝያ ናይዚ ዓመት ንዴ ብሩነ ሓድሽ ውዕል ከም ዘይትቕርበሉን ድሕሪ ምዝዛም ውዕሉ ካብታ ጋንታ ክፋኖ ነጻ ምዃኑ ድሕሪ ምግላጽ እያ ድሕሪ ብዋናጩ ዘጌጸ ናይ 10 ዓመታት ግዜኡ ካብታ ጋንታ ክፈላለ ኣብ ውሳነ በጺሑ። ዴ ብሩነ ካብ ኢንተር ሚያምን ቺካጎ ፋየርን ዝኣመሰላ ናይ ኣሜሪካ ክለባት ጻውዒት ክቐርበሉ እኳ እንተጸንሐ፣ ንሱ ግን ኣብ ዝለዓለ ደረጃ ዘለዎ ሊግ ምጽዋቱ ክቕጽል ካብ ዝነበሮ ክቱር ድሌት ንጻውዒተን ነጺጉ ንናፖሊ መሪጹ። ኬቨን ዴ ብሩነ ንቐጸልቲ 2 ዓመታት ኣብ ከተማ ኔፕለስ ክጻወት ከም ዝወደአ ዝሓበረት ናፖሊ፣ እታ ጋንታ ውዕሉ ብተወሳኺ 1 ዓመት ናይ ምንዋሕ ኣማራጺ ከም ዘለዋ እውን ሓቢራ። ዴ ብሩነ ሓሙስ ሕክምናዊ መርመራ ንምክያድ ኣብ ከተማ ኔፕለስ ኣብ ዝኣተወሉ፣ ብደገፍቲ ናፖሊ ልዑል ኣቀባብላ እንተገይሩሉን ምስ ፕሬዚደንት እታ ጋንታ ዲሎረንተስ እውን ተራኺቡ ናይ ሓባር ስእሊ ወሲዱ። ዴ ብሩነ ዝሓለፈ ዓመተ ስፖርት ኣብ 28 ግጥማት ፕሪምየር ሊግ ክስለፍ እንከሎ፣ ኣርባዕተ ሸቶን ሸውዓተ ቀረብን ድማ ገይሩ። ብኣርሰናልን ሚኬል ኣርቴታን ብጥብቂ ክድለ ዝጸንሐ ስጳኛዊ ናይ ክንፊ ኣጥቃዓይ ኣትለቲኮ ቢልባኦ ኒኮ ዊልያምስ ንናይ ባየር ሙኒክ ጠለባትን ሕቶን ቀጠልያ መብራህቲ ከም ዝሃቦ ስካይ ጀርመን ሓቢራ። ብፕሮጀክት ባየር ሙኒክ ከም ዝተመሰጠ ዝንገረሉ ዊልያምስ ንሓለፍቲ ክለቡ ናብ ባየር ሙኒክ ንኽጽንበር ቅሩብ ምህላው ከም ዝሓበሮም እያ ስካይ ጀርመኒ ኣብ ጸብጻባ ኣስፊራ። ኣብ ዝሓለፉ መዓልታት ንሌሮይ ሳነ ናብ ጋላታሰራይ ዘፋነወት ባየር ሙኒክ ኣብ ቅድሚት መስመር መጥቃዕታ ንዝተፈጥረ ሃጓፍ ብልክዓዊ መተካእቱ ንምትካእ ኣብ እተካይዶ ዘላ መስርሕ ንዊልያምስ ቀዳማይ ዕላማ ጌራ ትሰርሓሉ ምጽናሓ ይንገር። ባየር ሙኒክ ምስ ኒኮ ዊልያምስ ቀጥታውን ወግዓውን ዘተ ቅድሚ ምጅማራ፣ ንዊልያምስ ብቢልባኦ ተለጢፍሉ ንዘሎ ካብ 51 ክሳብ 55 ሚልዮን ፓውንድ ዝበጽሕ መልቀቂ ዋጋ ክትበጽሖ ኣለዋ። ብዘይካዚ፣ ዊልያምስ ካብ ግዜ ናብ ግዜ ኣብ መድረኽ ኤውሮጳ ንዝዓቢ ዘሎ ጽልዎ ዝዳረግ ንዓመት 20 ሚልዮን ኤሮ ማህያ ክሓትት ምዃኑ ድማ ይሕበር። ካብ መዝነት ምዕላም ሃገራዊት ጋንታ ጥልያን ዝተሰናበተ ሉቺያኖ ስፓሌቲ ንስቴፋኖ ፒዮሊ ተኪኡ ንመዝነት ምዕላም ስዑዳዊት ክለብ ኣልነስር ክርከብ ጠለብ ከም ዝቐረበሉ ተገሊጹ። ንኣልነስር ኣብ ምዕላም ዝጸንሐ ስቴፋኖ ፒዮሊ ብፊዮረንቲና ኣብ ሴሪኣ ዳግማይ ተመሊሱ ክሰርሕ ብዝቐረበሉ ጠለብ እዩ ንኣልነስር ክገድፋ ኣብ ድርኩኺት ዝርከብ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።